በስም አብ ወወልድ ወመንፈስ ቅዱስ አህዱ አምላክ አሜን። ትሕትና አም ነፍስኹም ጨው ይሃልኹም። ወንጌል ማርቆስ ምዕራፍ 9 ፍቕድ 48። ትሕትና ማለት ብሓይሊ ብምሕረት ጸጋ ጥበብን ፍቓድን እግዚኣብሔር እንተዘይኮይኑ ከንቱ ምዃንካ ፈሊጥካ ንርእስኻ ምትሓት ዘይምዕባይን ዘይምኹራዕን ማለት እዩ። እትፈልጥ ኩለኻ ከም ዘይትፈልጥ፣ ክቡር ከለኻ ከም ሕሱር፣ ሰናይ ግብርን እናሰራሕካ ከም ዘይሰራሕካን፣ ዝግባአኒ እየ ዝሰራሕኩ ምባልን እናሃለወካ ከም ዘይብልካ ንርእስኻ ትሒትካ ምርኣይን ማለት እዩ። ትሕትና ማለት ግቡእካ ንኸይትሰርሕ ዝዓቅት ሕመቕን ደረትን ከምኡውን ድኽመትካ ዝሽፍን ጥበብ ኣይኮነን። እቶም ትሑታት ቅዱሳን ንዝተጸውዕሉ መንፈሳዊ ዕዮ ብትሕትና ይፍጽሙ። እናገበሩን ምስ ፈጸሙን ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግባአና ኢና ዝገበርና ይብሉ። ወንጌል ሉቃስ ምዕራፍ 17 ፍቕድ 10። ጸጉኦም ሸፊኖም ብትሕግና የገልግሉ እምበር ከምቶም ስርሖም ምእንቲ ክፍለጠሎም መጥቅዕ ሓሪሞም ዝእውጁን ግኑን ስም ዝረኽቡ ውዳሴ ኸንቱ ዝናፍቑን ምሁራትን ጠበኛታትን ኣይኮኑን። በዚ ኸዓ ቅዱሳን ሂወቶም ኣመቂሮም ንኣመንቲ ጥራሕ ዘይኮነ ንዘይኣመንቲ ኣህዛብ ውን የመቅሩ። ካብ ጉስነት ክሳብ ንጉስነት ጸጋ እግዚኣብሔር ዘይተፈልዮ ከም ልበይ ዝተባህለ ሃብተ መዝሙሩን ሃብተ በገናን ሃብተ ትንቢትን ራእይን ዝተዋሃቦ ቅዱስ ዳዊት ብዛዕባ ገዛ ርእሱ ክዛረብ እንከሎ፣ ኣነ ግን ሓሰኻ እምበር ሰብ ኣይኮንኩን፣ ብሰብ ዝተነዓቕኩን ኩሉ ሰብ ዘላግ ጸለይን እየ በለ። መዝሙር ምዕረፍ 22 ፍቕድ 6። ኩሉ ግዜ ሓጢኣቱ ኣብ ቅድሚ ዓይኑ ነበረ። መዝሙር 51 ፍቕድ 3። ምሉእ ለይቲ እውን ንመደቀሲኡ ብንብዓት የጠልቅዮ ነበረ። መዝሙር 6 ፍቕድ 6። መምህረ ትሕትና ጐይታናን ኣምላኽናን መድሐናን ኢየሱስ ክርስቶስ እውን ካባይ ተምሃሩ ኣነ የዋህ እየ ልበይ እውን ትሑት እዩ ክብል ምሂሩና እዩ። ወንጌል ማቴዎስ ምዕራፍ 11 ፍቕድ 29። ካብ ክርስቶስ ዝተምሃረን ኣሰርቡ ተኸቲሉ ንኡ ዝመሰለን እውን ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንጦስ ምዕራፍ 10 ፍቕድ 1 ኣነስ ነታ ማሕበረ ኣምላኽ ስለ ዘሳጎግኩዋ መናእስ ኩሎም ሓዋርያት እየ እሞ ሓዋርያ ክስመ ብቑዕ ኣይኮንኩን ይብል። ቀዳማይ ቆሮንጦስ ምዕራፍ 15 ፍቕድ 9 ይብል ነበረ። ወላ እውን ማዕረገ ፍጽምና በጺሑ እንተነበረ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ይብል። ፊልጵስስ ምዕራፍ 3 ካብ ፍቕድ 12 ክሳብ 13። ስለዚ ነቲ ንእግዚኣብሔር እነቕርቦ መስዋእቲ ዘመቅር ቅቡል ዘግብር ትሕትና እዩ። መስዋእቲ ባህ ኣይብለካን እዩ። መስዋእቲ ኣምላኽ ስውር መንፈስ እዩ። ንስውርን ቁጥቁጥን ልቢ ኣይተንዕቆን ኢኻ ከም ዝብል መዝሙር ዳዊት ምዕራፍ 51 ፍቕድ 17። መስዋእቲ ርእስናን ኣገልግሎትናን ብዘይትሕትና ኸንቱ ምዃኑ ዝተረድኡ ቅዱሳን ክምዕድን ከለዉ እግዚኣብሔር ጸጉኡ እንተሃበካ ንዑ ትጸረሉ ምስኡ ትሕትና ክህበካ ሕተቶ እንተዘይኮይኑ ነቲ ጸጋ ክወስቶ ለምኖ ይብሉ። ከመይ ጨዋ ኣገልግሎት ትሕትና ስለ ዝኾነ ኣገልጊልካ ከይሰጎምካ ግያ ይወዲእ ኢልካ ምእዋጅ፣ ርእስኻ ልዒልካ ንኻልኦት ምውራድ ናብ ኣምላኽ ዘየቕርብ ጽዩን ኣገልግሎት እዩ። ሃብትና፣ ውህበትና፣ ፍልጠትና፣ ሓይልና ካብ ኣምላኽ ምዃኑ ፈሊጥና ጨው ትሕትና እንተሓዝና መቐረት ህይወት ነስተማቐር። ብኣንጻሩ ትሕትና ዘይብሉ ህይወት ትዕቢት እዩ። ኣነ እበልጽ፣ ኣነ ዓቢ፣ ኣነ እፈልጥ ዝብል ኣንነት ውፅኢቱ ውርደትን ውድቀትን እዩ። ንዲያብሎስ ክሳዕስከ ዘይብሉ ጸናፌ ጸልማት ዝተደርብየ ብትዕቢት እዩ። ብዛዕባ እዚ ጥበበኛ ሰሎሞን ክገልጽ እንከሎ ንውርደት ትዕቢት ይቕድሞ ንውድቀት ድማ ኩርዓት ይብል። ምሳሌ ምዕራፍ 16 ፍቕድ 18። ጐይታናን ኣምላኽናን መድሐናን ኢየሱስ ክርስቶስ እውን እስመ ኩሉ ዝኣእበየ ርእሶ ይሃስር ወዝኣትሓተ ርእሶ ይከብር፣ ርእሱ ልዕል ልዕል ዘብል ይዋረድ፣ ርእሱ ትዘትሕት ግና ልዕል ይብል ይብለና። ሊቀ ሐዋርያት ቅዱስ ጴጥሮስ ብወገኑን ኣቱም መንእሰይ ከእምነቶም ዝዓበይኹም ተገዝእዎም፣ ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ ኩላትኩም ንሓድሕድኩም ምእንቲ ክትገዝኡ ብትሕትና ተዓጠቑ። ደጊም ብግዚኡ ንሱ ልዕል ምእንቲ ኸብለኩም ኣብ ትሕትታ ጽንዕቲ ኢድ ኣምላኽ ትሕት በሉ ብምባል ትሕትና ክንለብስ ይምዕደና። ቀዳማይ መልእኽቲ ጴጥሮስ
ራፍ 5 ካፍ ቀደ 5 ክሳብ 6 ወንጌል ሉቃስ ምዕራፍ 14 ወን በተምና መሳሐታ ጸውዑ ድማ አብራ መቀመጥ ከምዚ ሐሪ ምስራአይ ምስላ መሰለሎም ከምዚ ኢሉ ሐደና ምርዓን ተዓደመካ ኣብታ አብራ መቀመጥ ኣይትቀመጥ ከባኻ ዝኸብር ካለ ጸውዒ እንተኾነ እቲ ንዕኡን ንዓኻን ዝጸውዐ መጺኡ እዛ ስፍራ እዚኣ ነዚ ሕደገሉ ክብለካ እዩ እሞ ሽዑ ንሓፈርካ ናብ ታሕታይ መቐመጢ ክትወርድ ትጅምር ርእሱ ዘዕቢ ኩሉ ክዋረድ እቲ ርእሱ ዘዋርድ ከዓ ክኸብር እዩ እሞ እንተተዓደምካ እቲ ዝዓደመካ መጺኡ ዓርከይ ናብ ላዕላይ ደይብ ምእንቲ ክብለካስ ኬድካ ኣብ ታሕታይ ስፍራ ተቐመጥ ሽዑ ብቅድሚ እቶም ምሳኻ ዝምስሑ ኩሎም መቓመጥትኻ ክብረት ክኾነልካ እዩ ነቲ ዝጸውዑ ሰብኣይ ድማ ምሳሕ ወይስ ድራር እንተገበርካ ንሳቶም ድማ ምናልባሽ መሊሶም ከይፅውዑካ እሞ ምፍዳይ ልቕሓ ከይኮነካስ ዓርኽካ ኮነ ወይ ኣሕዋትካ ወይ ኣዝማድካ ወይ ሃብታማት ገርባብትኻ ይትፀውዕ ምሳሕ እንተገበርካስ ንድኻታትን ቆርያትን ሓንካሳትን ዕውራትን ደኣ ፀውዕ ዝፈድዩኻ የብሎምን እሞ ብፁእ ክትከውን ብትንሳኤ ጻድቃኑን ክትፍደ ኢኻ በሎ ኣብ መዝሙር ዳዊት 131 እውን ከምዚ ይብለና ወ እግዚኣብሔር ልበይ ኣይትዓበየን ዓይንተይ ከዓ ልዕላ ይበላን ኣብ ዓብይን ዘየስተውዕለን ነገር ኣይመላለስን ንነፍሰይ ኣህዳእክዋ ስቕ ኣበልክዋ ከም ጡብ ዝሓደገ ህፃን ኣብ ሕቑፋ ኣዲኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ ኣታ እስራኤል ካብ ሕጂ ንዘለኣለም ብእግዚኣብሔር ተስፋ ግበር ይብለና ጠበኛ ሰሎሞን እውን ኣብ ምሳሌ 15 ፍርሃት እግዚኣብሔር ናይ ጥበብ ትምህርቲ እዩ ንኽብረት ከዓ ትሕትና ትቕድማ ኢሉ ምህረና ብዛዕባ ትሕትናን ክርስቶስን ዕቤቱን ሃዋርያ ቅዱስ ጳውሎስ ናብ ሰብ ፊልጵስስ ምዕራፍ 2 ክዛረብ እንከሎውን በኣርሲ ገለ ምፅንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋፅን እንተሎ ብሓንቲ ሓሳብ ብምዃንኩም ብሓንቲ ፍቕሪ ብምህላውኩም ብሓንቲ ነፍሲ ኮንኩም ሓደ ብምሕሳብኩም ሓጎሰይ መሊኡ ሓንቲ እኳ ንርእሰይ ጣዓምኒ ብምባል ወይስ ንውዳሴ ኸንቱ ኣይትግበሩ ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊፁ ይረኣዮ ነፍሲ ወከፍ ንብፃዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት እታ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም ውን ይሃልኹም ንሱ ብመልክዕ ኣምላኽ ክነሱ እቲ መዓረ ኣምላኽ ምዃኑ ከም ምምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ሕሰረ ሰብ ውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞታ ተሓተ ክሳዕ ሞታ መስቀል እኳ ደኣ ተኣዘዘ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ ብምባል ትሕትና ክርስቶስን ዕቤቱን ይምህረና ስለዚ እግዚኣብሔር ንዕቡያት ይመዓቶም ኣብቶም ትሑታት ግና ጸጋ ኣምላኽ ዝዓዝዝ ካብ ኮነ ብመገዲ ትሕትና ክነሳጉም ቅድስ ቤተ ክርስቲያንና ትምዕደና መንፈስ ትዕቢት ኣርሒቕና ትሕትና ክንለብስ እግዚኣብሔር ጸጉኡ ብዝሕልና ድንግል ማርያም በመላድነታ ቅዱሳን ብተራዳእነቶም ወትሩ ኣብ ዙርያና ይኹኑ ትሕትና ለቢስና ናይ እግዚኣብሔር ኣምላኽ ህይወት ክንለብስ ናይ እግዚኣብሔር ቅድስና ክንወርስ ናይ እግዚኣብሔር ፍቓዱ ይግበረና ስብሓት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።